ሓሳብኪ ኣብ ምግላጽ ብጣዕሚ ኢኺ ትሽገሪ። ጽቡቕ ኣለኻ። ስለ ዝፈትወኪ፣ ስለ ዘፍቅረኪ እንዳበልካ? ስለምንታይ ዘየፍቀርኩኻ ትብለኒ? ዋሉላይ እንድዒ ኣይፈልጥን እየ። ደስ ኢለኒ ንስምዒተይ ዝገብሮ እምበር፣ ካባኻ ስለ ዝዓብየኒ ኣይኮነን። እቲ መደብ ናተይ ክብሎን ከም መደበይ ክቕበሎን እንድሕር ኮይነ፣ ኣብቲ መደብ ናተይ ዓሸራ ክህሉ ኣለዎ። ተዘይተጋግየ፣ ኣነ ነዚ መደብ ክበቕዖ ኮይነ ይስምዓኪ ኣለኹን። ጸገም የለን። ንስኺ መደብኪ ባዕልኺ ክትገብርዮ ትኽእሊ ኢኺ። ኣነ ገንዘብ ጥራይ ክህበኪ እኽእል እየ። ነዘን ኣለዋኻ ምሽ ናይ ቲክቶክ ፍታሓት ንዐን እንዳሰማዕኩ እየን ክብሪ ከሊአናና ዘለዋ። እሞ ንስኻ ኸ ኩሉ ትነግራ ዶ? ኣብ ቢዝነስካ፣ ኣብ ስድራኻ፣ በቃ ኩሉ ትውዕሎ ከይሓሰኻ ትነግራ ዶ? ምናልባት ንሳ ተሓቲታትኒ ግን ንስኻ ከም ዝነገርካኒ ክሕብራ እየ። ገንዘብ ድላይካ ከሕልፈልካ እየ። በጃኻ ስምዓኒ ክልምነካ። ኣንታ ሓወይ፣ ገሊኡስ እባ ንዓ ግደፈላ። ሞያዊ ሕቶ እኮ እየ ዝሓትት ዘለኹ። ፍታሕ ፈሪሕኺ ዘይኮነስ፣ ኣሚንክን ተቐቢልክን ምሳይ ክትከዲ እዩ ነይሩ ተስፋይ። ከምቲ ትብሎ ዘየኹርዓካ በዓልቲ ቤት ክኸውን ይኽእል እየ። ግን ክመሃር ክፈልጥ እኮ ክጋገ ኣለኒ። ኣነ ድማ ንዓኺ ከመሓድርን ክሕግዝን ሸውሃት ዝበሃል የብለይን። ወዲ እየ እብለኪ ኣለኹ። ኣብ ዝኾነ ግዜ ፕሮቴክት ክገብረኒ ዝኽእል ሰብ ንስኻ ኢኻ ኢለ እየ ዝኣምን ነይረ። እመና፣ ትኣምነካ እያ። ሓላፍነት ሃባ፣ ሓላፍነታ ኸኣ ክትወስድ እያ።